ክቡራት ኣብ ርሑቕን ኣብ ቀረባን ዘለኹም ናይዚ መደብ እዚ ተኸታተልቲ፣ እግዚኣብሔር ይባርኩምን ጸጉኡ የብዝሓልኩምን። ሰላም ኣምላኽ ከኣ ምስ ነፍሲ ወከፍና ይኹን። ናይ ሎሚ ኣርእስትና ኣብቲ ናይ ኣገልገልቲ ማሕበር ኣምላኽን ኣገልገልታን ኣብ ዝብል ኣርእስቲ ቅንኣት፣ ምልዕዓል ቅንኣት ኣብ ልዕሊ ኣገልገልቲ፣ ቅንኣት ኣብ ንሓድሕድ ካበይ እዩ ዝመጽእ? ስለምንታይ ይለዓል? እምበኣር ቅንኣት ኣብ ልዕሊ ኣገልገልቲ ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና እሞ እግዚኣብሔር ክዛረበና እዩ። ንሕና ድማ ክንመሃር ኢና። ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብክርስቶስ የሱስ ምስጋና ይግብኣካ እሞ ተመስገን። ብህይወት ክንነብርን ብቅዱስ ቃልካ ከነገልግልን ካባኻ ምሕረት ስለ ተቐበልና፣ ስለዚ ዝገበርካልና ዓቢ ምሕረት ክብሪ ንዓኻ ንህብ ኣለና። በዛ ሰዓት እዚኣ ድማ እግዚኣብሔር ኩሎም ናይዚ መደብ እዚ ተኸታተልቲ ኣሕዋተይን ኣሓተይን በዚ ቅዱስ ቃልካ ተማሂርና ንኽብርኻ ዝኸውን ኣገልግሎት ክኸውን፣ በዚ ትምህርቲ እዚ ድማ ዝተጋገየ ሰብ ክምለስ፣ ንሕና ድማ ካብ ግጉይ ርድኢትና ድሒንና ንዓኻ ኣኽቢርና ብስምምዕ፣ ብፍቕሪ፣ ብምትሕግጋዝ፣ ብምግዝዛእ ንኣገልግሎትካ ክንፍጽም ክትረድኣና ንጽሊ ኣለና። እዚ እውን ምእንቲ ጽቡቕ ፍቓድካ ትገብሮ ኢኻ እሞ ተመስገን። ነቲ ዝምዕደኒ እግዚኣብሔር ይባርኾ ኣለኹ ከም ዝበለ ዳዊት፣ በዚ ቅዱስ ቃልካ ድማ ምዕዶኻ ኣብ ልዕሌና ስለ ዝዓዪ ክብሪ ንህበካ ኣለና። ካብ ዘለኣለም ንዘለኣለም ስምካ ይባረኽ። ብሽም የሱስ ክርስቶስ ኣሜን። እግዚኣብሔር ይመስገን። እምበኣር ቅንኣትሲ ካበይ እዩ ዝለዓል? ስለምንታይ ከ ሰብ ኣብ ልዕሊ ብጻዩ ዝቐንእ? እቶም እግዚኣብሔር ዝጸውዖም ኣገልገልቲ ስለምንታይ እዮም ሰባት ዝቐንኡሎም እሞ ኣብ ኣገልግሎቶም ዕንቅፋት ዝገብሩሎም? እዚ ድማ ክፍለጥ ዘለዎ ሓቂ እሞ ካብ ቃል ኣምላኽ ክንርኢ ኢና። ኣብ መክብብ ምዕራፍ 4 ፍቕዲ 4፣ ምስላጥ ዕዮ ንብጻዩ ቅንኣት ከም ዘልዕለሉ፣ እዚ ድማ ርኢኹሞ፣ እዚ ኸኣ ከንቱነት ናይ ከንቱነት እዩ ክብል ከሎ ንርኢ። ሰሎሞን ኣብ ዝረኣዮ ተመክሮ ናይ ህይወቱ ኣብ መክብብ ይብል ኣለኹ ምዕራፍ 4 ፍቕዲ 4፣ እዚ ቃል እዚ ተዛሪቡ ኣሎ። እንታይ ኢሉ ኣሎ? ኩሉ ጻዕርን ኢሉ፣ ኩሉ ምስላጥ ዕዮን ከኣ ንሰብ ኣብ ብጻዩ ቅንኢ ከም ዘተንስኣሉ ርኤኹ። እዚ እውን ከንቱነት ደድሕሪ ንፋስ ምጉያይ እዩ። እንድሕሪ ሰብ ዕይኡ ክሰልጠሉ፣ ተግባሩ ክዕምረሉ እንተ ደኣ ርእዩ ሓደ ንሓደ ንብጻዩ ይቐንኣሉ። እዚ መንፈሳዊ ክኸውን ይኽእል፣ ስጋዊ ክኸውን ይኽእል። ቅንኢ ናይ መንፈስ የብሉ፣ ናይ ስጋ የብሉ። እቲ ምቕናእሲ ኣብ ብጻይካ መንፈሳዊ ጸጋ ርኢኻሉ ድዩ? ወይስ ኣብ ናይ ስጋ ነገር ድማ ብኹሉ ዝዓዮ ዕዮ ክሰልጠሉ ርእዩ ሰብ ንሰብ ይቐንኣሉ። ቅንኣት ክፉእ ድዩ ጽቡቕ? ኣብ መጽሓፍ ቅዱስ ቅዱስ ቅንኣትን ክፉእ ቅንኣትን ከም ዘሎ ይሕብር እዩ። ንጽቡቕ ምቕናእ ጽቡቕ እዩ ኢሉ ኣሎ ሃዋርያ ጳውሎስ። ንጽቡቕ ክንቀንእ ጽቡቕ እዩ፣ ብጽቡቕ ክንቀንእ ግን ኣምላኻዊ ኣይኮነን። እምበኣር ቅንኣት ትፈልጡ ዲኹም ካብ ሰይጣን ከም ዝኾነ? ቅንኣት ብመሰረቱ ካብ ሰይጣን እዩ፣ ካብ ኣምላኽ ኣይኮነን። እቲ ክፉእ ቅንኣትሲ መሰረቱ ሸይጣን እዩ እምበር ኣምላኽ ኣይኮነን። ስለዚ ኣብ ግብሪ ስጋ ተሰሪዑ ኣሎ። ኣብ ገላትያ ምዕራፍ 5 ካብ 16 ክሳዕ 20 ዘሎ እንተ ደኣ ኣንቢብናዮ፣ ቅንኢ ምስቲ ግብሪ ስጋ ተጸብጺቡ ኣሎ። እምበኣር ቅንኣት ኣብ ልዕሊ ብጻይካ እሞ መንፈሳዊ ዕዮ ክዓዪ ወይ ድማ ኣብ ስጋዊ ነገራት ክሰልጠሉ፣ ብኹሉ ነገር ክጽብቐሉ ርኢኻ ትቐንእ እንድሕር ኮይንካ፣ ትቐንኢ እንድሕር ኮይንኪ፣ ዝቐንእ እንድሕር ኮይነ፣ እዚ ካብ ሰይጣን እዩ፣ ክርሕቕ ዘለዎ ባህሪ እዩ። እምበኣር እቲ ምሳይ ዘይኮነ መቓናቕንተይ እዩ፣ እቲ ምሳይ ኮይኑ ዘይእክብ ድማ ይዘሩ ኢሉ ጎይታ የሱስ። ኣብ ማቴዎስ 12 ቁጽሪ 32 ከምኡ ኢሉ ኣሎ። ወይ ምስ ኣምላኽ ኮንካ ትዓዪ ወይ ኣንጻር ኣምላኽ ኢኻ ትኸውን እምበር፣ እቲ ትገብሮ ቅንኣት ወይ ኣፍራሲ እዩ ወይ ድማ ሃናጺ እዩ። ቅዱስ ተኾይኑ ሃናጺ እዩ፣ ክፉእ እንተኾይኑ ኸዓ ኣፍራሲ እዩ። ቅንኣት ሰይጣናዊ ምዃኑ ኣብ ያዕቆብ ምዕራፍ 3፣ ይቕሬታ፣ ኣብ መልእኽቲ ያዕቆብ ምዕራፍ 3 ቁጽሪ 13 ክሳዕ 16 ተዛሪቡሉ ኣሎ። እንታይ ይብል ኣብኡ? ነንብቦ እስከ ሳልሳይ ምዕራፍ፣ ኣብ ያዕቆብ ሳልሳይ ምዕራፍ። ኣብ ማእከልኩም ከ ለባምን ኣስተውዓልን መን እዩ? ንሱ ብሰናይ ኣካይድኡ ብለውሃት ጥበብ ገይሩ ግብሩ የርኢ። መሪር ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ እናተጻረርኩም ኣይትመክሑን ኣይትሓስዉን። ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣሎ እሞ፣ እዛ ጥበብ እዚኣ ኢሉ ምድራዊት፣ ስጋዊት፣ ሰይጣናዊት እያ እምበር ካብ ላዕሊ እትወርድ ኣይኮነትን ኢሉ። እምበኣር ቅንኢ ብመሰረቱ ካብ ሸይጣን እዩ። ከመይ ጌርና ንፈልጥ? ሰይጣን ብመሰረቱ እቲ ናይ እግዚኣብሔር ቦታ ስለ ዝተመነየ፣ ስለ ዝቐንአ፣ ዘይናቱ ቦታ ክደሊ ብመጀመርያ ክወድቕ ከሎ ኣብ ትንቢት ኢሳያስ ምዕራፍ 14፣ ኣብ ትንቢት ሕዝቅኤል ምዕራፍ 28 ተነጊሩሉ ኣሎ። በዛ ቅንኣት እዚኣ ድማ ተላዒሉ ካብ ሰማይ እግዚኣብሔር ምስ ደርበዮ፣ እግዚኣብሔር ሰብ ክፈጥር ኢሉ ንኣዳምን ሄዋንን ንኽብሩ ዝኾኑ ሰባት ንምድሪ ግዝእዋ ክብሎም ምስ ጀመረ፣ ብመልክዑ ምስ ፈጠሮም፣ ቀኒእሎም ድማ ከመይ ገይሩ ከም ዘውድቖም ክሓስብ ከሎ ንርኢ እሞ፣ ኣታሊሉ ድማ ንሄዋን ኣስሒቱ ንኣዳም ነዚ ዓሌት ወዲ ሰብ ኣውዲቕዎ ማለት እዩ። ስለዚ መሰረቱ ቅንኣትሲ ካብ ሰይጣን እዩ። እምበኣር ንጽቡቕ ምቕናእ ጽቡቕ እዩ። ኣነ ሕጂ ብዙሕ ይቐንእ። ናይ እግዚኣብሔር ሰባት ብዙሕ ጸጋታት ሒዞም በቲ እግዚኣብሔር ዝሃቦም ጸጋ ንብዙሓት ካብ ኣጋንንቲ ከናግፉ፣ ትኽክለኛ መልእኽቲ ትንቢት ኣምጺኦም ንሰባት ከጸናንዑ ክርኢ ከለኹ ብጣዕሚ እየ ዝቐንእ። ዘቕንኣኒ ምኽንያቱ ነተን ዝዓብያ ውህበታት ትደልዩ እንተ ደኣ ኾንኩምሲ ቅንኡ፣ ሃረር በሉ፣ ተመነዩ ጽሑፍ ስለ ዝኾነ። እሞ እቲ መቕንአይሲ ብጽቡቖም ድየ ዝቐንእ ዘለኹ? ንጽቡቖም እየ ዝቐንእ ዘለኹ። ነቲ ጽቡቕ፣ ነቲ ወዲ ሰብ ፍታሕ ዝደሊ፣ ፈውሲ ዝደሊ፣ መልሲ ዝደሊ፣ ጽቡቕ ስለ ዝገበሩሉሲ ምስ ኣምላኽ ተሰማሚዖም፣ ልቢ ኣምላኽ ሒዞም ናይ ሰብ ጽቡቕ ነገር ክገብሩ ከለዉ፣ እዚ ፍቕሪ እዩ፣ እዚ ድንጋጽ እዩ፣ እዚ ሕያውነት እዩ። ስለዚ ኣብ ቀዳማይ ቆሮንጦስ ምዕራፍ 12 ናብ ምዕራፍ 14 ቅድሚ ምስጋሩ፣ ኣብ ምዕራፍ 13 ነቲ ውህበታት እትቐንእ ካብ ኮንካሲ፣ ፍቕሪ ብጫይካ ድለ፣ ፍቕሪ ሓውካ ድለ፣ ፍቕሪ ሰብ ተመነ፣ ኣብ ህይወትካ ይዕየ፣ ይማዕብል ክብል ከሎ ኢና ንርኢ። ፍቕሪ እዩ ንጽቡቕ ናይ ሓውኻ ክትደሊ ዝገብረካ። ብዙሓት እኮ መጽሓፍ ቅዱስ ርኢና ኣለና፣ ንርእሶም እናሓመሙሲ በቲ ኣምላኽ ዝሃቦም ጸጋ ንኻልኦት ክፍውሱ ከለዉ፣ ንርእሶም ምብላዕ ስኢኖም ከለዉሲ ሰብ ክበልዓሎም ዝደልዩስ ብዙሓት እዮም። እዚ ጽቡቕ ምንዮት እዩ፣ ጽቡቕ ድላይ እዩ። ጽቡቕ ክንምነ፣ ጽቡቕ ክንደሊ፣ ብዛዕባ ሰባት ጽቡቕ ክንቀንእ፣ እዚ ኣምላኽ ዝፈትዎ እዩ። ንሓደ ዕዮ ኣምላኽ እናዓየ ክትሕንኩለልካ ትቐንእ፣ ከተፍርሶ፣ ከተጸልሞ እንተ ደኣ ትጋደል ኮንካ ግና ሻርነት ክትገብር ናይ ግዲ እዩ። ነቲ ሓቂ ኸኣ ትጻረር፣ ሓቂ ትዛረብን ኢኻ። ነቲ ሓቂ ብሓሶት ተጎልብቦ፣ ብምኽንያት ከኣ ትኸውሎ። ስለዚ እዚ ሰይጣናዊ እዩ። እምበኣር ኣሕዋተይ፣ ቅንኢ ክንቀትሎ እዩ ዘለና። ክርስቶስ ኣብ መስቀል ቀቲልዎ እዩ፣ ንሕና ድማ ክንጸልኦን ክንኩንኖን እዩ ዝግብኣና። ኣብ መጽሓፍ ቅዱስ ትፈልጡ ዲኹም? ንሙሴ መነመን እዮም ቀኒኦምሉ? መጀመርያ ሚርያምን ኣሮንን ኣሕዋቱ ክቐንኡሉ ከለዉ ንርኢ። ሰብ መቸም ክቐንኣልካ እንድሕር ጀሚሩ እሞ መውደቂ እንተስኢኑ ምኽንያት እዩ ዝደሊ እሞ፣ ኢትዮጵያዊት ሰበይቲ ተመርዒው ስለ ዝነበረ ሙሴ ብምኽንያት ገይሮም ብኡ ጥራይ ድዩ ዝዛረብ፣ ኣምላኽሲ ብኣናስ ኣይዛረብን ድዩ ኢሎም ትንቢት ይንበዩ ስለ ዝነበሩ፣ ብፍላይ ሚርያም ትንበ ስለ ዝነበረት ንሓዋ ክትልክሞ ከላ ንርኢ። ንሳ ከም ዝገበረቶ ከመይ ጌርና ንፈልጥ? ለምጺ ዝወቕዓ ኣብቲ ዘኍልቍ ምዕራፍ 12 ንሚርያም እዩ። እምበኣር ኣሕዋተይ፣ ምቕናእ ክፉእ እዩ። መመኽነይታ ጌርካ ንሰብ ክትሕንኩል ምድላይ ሰይጣናዊ እዩ። ትፈልጡ ዲኹም ከ እንደገና ኣብ ዘኍልቍ ምዕራፍ 16 እንደገና ደቂ ቆራሕ ምስ ብዙሓት ሰባት ኮይኖም 250፣ ንስኻን ሓውኻን ጥራይ ዲኹም ነዚ ህዝቢ ተገልግልዎ ተጎይቲትኩምሉ ዘለኹም? ኩሉ ህዝቢ ኣምላኽ እኮ ናይ እግዚኣብሔር ህዝቢ እዩ፣ ኣምላኽ ዝሓረየ እዩ እናበሉሲ መመኽነይታ ነቲ ህዝቢ ከእድምዎ ከለዉ ንርኢ። እንድሕሪ ብቕንኣት ምኽንያት ሰብ ተእድም እንድሕሪ ኾንኪ፣ እዚ መንፈሳዊ ኣይኮነን፣ ሓጢኣት እዩ። እግዚኣብሔር ዝቐጽዖ ሓጢኣት እዩ። እምበኣር ኣሕዋተይ፣ ቅንኢ ክፉእ እዩ። ሓደ ግዜ ኸኣ እንደገና ኣብ ዘኍልቍ ምዕራፍ 11 ተመሊስና እንድሕር ርኢናዮ፣ 70 ሰባት ካብቲ ናይ ሙሴ ጸጋ ተማቒሎም ክሕግዝዎ እግዚኣብሔር ምስ ገበረ፣ ክልተ ካብቶም ካብቲ ናይ ሙሴ ጸጋ ዝተመቕሉ ናብቲ ኣኼባ ክመጹ ስለ ዘይከኣሉ፣ ኣብ ሰፈር ማለት ኣብቲ ካምፕ ስለ ዘይመጹ፣ ናብቲ ኣኼባ ስለ ዘይመጹ፣ ግና ጽሑፋትን ምዝጉባትን ስለ ዝነበሩ፣ ካብቲ ጸጋ ተመቒሎም እዮም እሞ ይንበዩ እምበር ኣለዉ። ክልተ ካብቶም ዝተጸውዑ ግና ናብ ሰፈር ዘይመጹ ምስ በሎምሲ፣ ከልክሎም ኢሉ ኢያሱ። ሙሴ ከ እንታይ እዩ ዝበሎ? ኣንታ ኢያሱ፣ ስለይ ዶ ቀኒእካ? ወሸለ ኩሉ ሰብ ነቢይ ተዝኸውን። ኣሕዋተይ፣ ጥዑይ ልቢ ዘለዎ ሰብ ወሸለ ኩሉ ሰብ ፈዋሲ ተዝኸውን፣ ወሸለ ኩሉ ሰብ ነቢይ ተዝኸውን፣ ወሸለ ኩሉ ሰብ መናገፊ ናይ ሓጢኣትን መናገፊ ናይ ሰይጣንን ተዝኸውን። እንታይ ንረክብ? ሰብ ሕማቕ እንተረኸበ፣ ሰብ ጽቡቕ ክረክብ ክንምነ፣ እዚ እዩ ናይ ጻድቃናት ምንዮት። ጻድቕሲ ጽቡቕ እዩ ዝምነ። ሰይጣን ጥራይ ናይ ሰብ ሕማቕ ዝምነ። ሰብሲ ባህጊ ኣምላኽ፣ ፍጥረት ኣምላኽ ስለ ዝኾነስ፣ ብዝተፈላለየ መንገዲ ረድኤት ክረክብ ደኣ ክንምነ ኣለና እምበር፣ በቶም ረድኤት ዝገብሩሉ ሰባት ቀኒእናሲ፣ ንርእስና ነቲ ጽቡቕ ከነኽፍእ ከለናስ፣ ምስ ሰይጣን ኢና ንስራዕ ዘለና። ስለምንታይ ኢኸ ሳኦል ደኣ ንዳዊት ዝቐንኣሉ? ክንዲ ንጎልያድ ዝቐተለ ን40 መዓልቲ ዘጨነቖም እሞ ብፍርሃት ተዘቢሖም ዝረድእ ተሳኢኑ፣ ኔው ነጀው ክብሉ ከለዉ፣ ሳኦል እውን ክጎዮ ወይ ክኸዶ ኣይከኣለን፣ ሓይሊ ኣምላኽ ካብኡ ስለ ዝረሓቐ። እሞ ዳዊት ዝኾተት መንእሰይ መጺኡ ካብ ጭንቀት ስለ ዘድሓኖም፣ ንህዝቢ እስራኤል እዩ ድሒኑ እምበር፣ ንጸላእቲ ሳኦል ድዩ ኣድሒኑ? ነቶም ህዝቡ እኳ እዩ ድሒኑ። እሞ ንምንታይ ደኣ ነጊሱ ሳኦል? ነቲ ህዝቢ ነጊሱ እንተ ደኣ ኮይኑስ፣ ነቲ ህዝቢ ዝሓሊ እንተ ደኣ ኮይኑስ፣ ስለምንታይ ኣብ ልዕሊ ዳዊት ይለዓል? ክቐንኣሉ ጀሚሩ። ኣብ ቀዳማይ ሳሙኤል ምዕራፍ 17 ኣንብቡ። እንደገና ምዕራፍ 18፣ ዳዊት እልፉ፣ ሳኦል ሽሑ ቀተለ ኢለን እተን ኣዋልድ ምስ ደረፋ፣ ሽዑ ብርቱዕ ቅንኣት ኣብ ልዕሊኡ መጺኡ። መንፈስ ቅንኣት ኣብ ልዕሊኡ መጺኡ። ሰይጣን ካብ ሽዑ ንኔው ከሳጉጎ ንርኢ። እዚ ካብ ሰይጣን እዩ ኣሕዋት። እሞ ቅቡእ ድዩ ሳኦል? እወ ቅቡእ። እሞ ተቐቢኤ እንተ ደኣ ትብል ኮንካ፣ ጎይታ ቀቢእኒ፣ ጎይታ ድሒኑኒ ትብል እንተኾንኪ፣ ዝብል እንተኾይነ፣ ስለምንታይ ኢና ብጽቡቕ ነገር እንቐንእ? እዚ ንጋገ ኣለና። ወይ ምስ ኣምላኽ ንኹን፣ ብዝተረፈ ኣንጻር ኣምላኽ ኢና ንኸውን ከይተረዳእና። እምበኣር ካልእ ከ ብዛዕባ ቅንኣት ዝምህሩና የለውን ድዮም ካልኦት? ደቂ ኣሮን ባ ደቂ ቆራሕ ኣብ ሙሴን ኣሮንን ኢልና ኣለና። ቅንኣት እንደገና ድማ ናይቶም ፈሪሳውያንን ሰዱቃውያንን ሄሮድሳውያንን ንየሱስ ክርስቶስ ስለምንታይ ቀኒኦምሉ? ኩሉ ሰብ ስለ ዝድሓነ፣ ናብ ዕረፍቲ ስለ ዘምጸአ፣ ቃል ሓቂ ስለ ዝመሃረ፣ ብዙሕ ሰብ ዓጊግዎ ምስ ረኣዩ፣ ስልጣንና ተሓዲጉና፣ ክብረትና ተወሲዱና ብዝብል እዩ። ስምዑ፣ ቅንኣት ካብ ሰልፍ ሰንተርድነስ፣ ካብ ርእሰ ፍትወት፣ ካብ ርእሰ ናእዳ፣ ካብ ርእሰ ክብረት፣ ንርእስኻ ክትከብር ምድላይ፣ ንርእስኻ ክትነኣድ ምድላይ፣ ንርእስኻ ብልጫ ምድላይ ዝመጽእ እዩ እምበር፣ እቲ ናይ ክርስቶስ ባህሪሲ ንኻልኦት ርእስኻ ምውፋይ፣ ንኻልኦት ንበረኸት ምዃን እዩ እቲ ሓቀኛ መንፈሳውነት። እምበኣር ንየሱስ ክርስቶስ ጥራይ ድዮም ቀኒኦምሉ? ኣይኮነን። ንሃዋርያት ክቐንኡሎም ከለዉ ድማ ኣብ ግብሪ ሃዋርያት ምዕራፍ 5 ንርኢ። ጴጥሮስ ክፍውስ ከሎ ብዙሓት ድማ ብወንጌል ኣሚኖም ናብ ጎይታ ክመጹ ከለዉ ምስ ረኣዩ ብቕንኣት ኣብ ቤት ማእሰርቲ ከእትውዎም ከለዉ ንርኢ እሞ፣ ኣብ ምዕራፍ 5 ሽዑ መልኣኽ እግዚኣብሔር ካብቲ ቤት ማእሰርቲ ኣውጺኡ፣ "ኪዱ ኣብ ኣደባባይ ስበኹ፣ ቃል ህይወት ድማ ንገሩ" ክብሎም ከሎ ንርኢ። እሞ ኣብ ቦታ ስፍራ እምነት፣ ኣብ ቦታ ስፍራ ኣገልግሎት ኣለኹ እናበልና፣ እንተ ደኣ ነቲ ዕዮ እግዚኣብሔር ንምድንቓፍ ንዓዪ ኮይና፣ እዚ ሰይጣናዊ እዩ። እምበኣር እዚ እንብሎ ዘለና ብሓቂ ተረዲኡና እንተ ደኣ ኮይኑሲ፣ ንጽቡቕ ምቕናእ ጽቡቕ እኳ እንተኾነ፣ ብጽቡቕ ምቕናእ ግን ሰይጣናዊ እዩ ኢለ ይዛረብ ኣለኹ። እምበኣር ቅንኣት ቤትካ በልዓኒ ዝብል ኣብ መዝሙር ዳዊት 69 ተጻሒፉ ኣሎ። ጎይታ የሱስ ድማ ኣብ ወንጌል ዮሃንስ ምዕራፍ 2 ቁጽሪ 17 ከባቢ እንታይ ኢሉ ኣሎ? "ቅንኣት ቤትካ በልዓኒ" ኢሉ። ቅንኣት ርእሱ ኣይኮነን። ንቤቱ ዝቐንእ ሰብ፣ ንህዝቢ ኣምላኽ ዝቐንእ ሰብ፣ ትንቢት እንተተመነኻ፣ ሰብ ከመይ ኢሉ ይህነጽ፣ ከመይ ኢሉ ይመዓድ፣ ከመይ ኢሉ ይምለስ፣ ከመይ ኢሉ ድማ ተገኒሑ ንእግዚኣብሔር ዝጠቅም ሰብ ዝኸውን ኢኻ ትምነ። እምበኣር ንምህናጽ እምበር ንምፍራስ ዝኸውን ጸጋ ኣይኮነን ተቐቢልናዮ ዘለና እሞ፣ ከነፍርስ ከይንርከብሲ ኣዚና ክንጥንቀቕ ይግብኣና እዩ። ቅንኣት ርእስኻ ድዩ ወይስ ቅንኣት ቤት ኣምላኽ እዩ ዝበልዓካ ዘሎ ወይ ዘቃጽለካ ዘሎ? መቸም ቅንኣት ከም ሓዊ እዩ ዝበልዕ፣ መጽሓፍ ቅዱስ ተዛሪቡሉ ኣሎ። መጽሓፍ ምሳሌ እንደገና መሃልየ መሃልይ ቅንኣት ከም ሓዊ እዩ ዝበልዕ። ስለዚ ስለምንታይ እናተሳቐና ንነብር ብቕንኣት? ወሸለ እግዚኣብሔር የብዝሓዮም ዘይንብል? ጎይታ የሱስ ዶ ቀኒኡ እዩ? ብዙሓት ሓላዊ ዘይብለን ኣባጊዕ ርእዩ ምስ ረኣዮም ደንገጸሎም እዩ ዝብል። ደንገጸሎም እዩ ዝብል እሞ፣ ዓየይቲ ምስኡ ኮይኖም ዘተዓይዎ ምእንቲ ክርከቡ፣ ነቲ ጎይታ እኽሊ ናብ ግራቱ ዓየይቲ ክልእኽ ለምኑ ክብሎም ከሎ ንርኢ እሞ፣ ሙሉእ ለይቲ ብጸሎት ሓዲሩ ድማ ምስኡ ዝሕግዝዎ 12 ሃዋርያት ሸይሙ፣ ስልጣንን ሓይልን ሂቡ፣ ኣብ ልዕሊ ኣጋንንቲ፣ ኣብ ልዕሊ ርኹሳት መናፍስቲ፣ ድኑሳት ከሕውዩ፣ ወንጌል ክሰብኩ፣ ንጥፉኣት ክመልሱ ክገብሮም ከሎ ንርኢ። ቅንኣትካ ቅዱስ ድዩ ርኹስ? ቅንኣትኪ ኣምላኻዊ ድዩ ሰይጣናዊ? ቅንኣተይ ናይ ኣምላኽ ድዩ ናይ ሰይጣን? ኣሕዋተይ፣ ናይ ኣምላኽ ኢና እናበልና ከም ሳኦል ሰይጣን ከይጥቀመልና ክንጥንቀቕ ይግብኣና እዩ። ንሳኦል እሞ እንታይ ጽቡቕ ረኺቡ? ዘሳቕዮ ሰይጣን ደይኮነን ሰዲድሉ? ቅንኣትሲ ነብሰ ስጋኻ ዝበልዕ ሰይጣናዊ እሞ፣ እዚ ኣስተውዒልኩም ክትሓስብሉን ክትጽልይሉን፣ ካብዚ ነገር እዚ ክትርሕቁን ደጊመ ይምዕድ ኣለኹ። እሞ ክሰልጥ ከሎ እንተሪኢኻ፣ ዝጸለኻዮ ጸሎት ተመሊሽለይ ደኣ በል እምበር፣ ኣብ ልዕሊ ሓውኻ፣ ኣብ ልዕሊ ብጫይካ፣ ኣብ ልዕሊ ብጨይትኺ፣ ኣብ ልዕሊ ሓብትኺ ኣይትቕንኢ። እግዚኣብሔር ተመስገነ ይኹን። ቅንኣት ኣምላኽ ሃናጺ እዩ፣ ቅንኣት ሰይጣን ኣፍራሲ እዩ። እሞ ኣብ መጽሓፍ ቅዱስ ከም ዝረኣናዮ፣ እዚ ዘይቅዱስ ቅንኣት ካብ ሰይጣን ምዃኑ ተረዲኡና እንተ ደኣ ኮይኑ፣ ንኣምላኽ ነመስግን። ዓየይቲ ክትስኡ ከለዉ፣ ጸጋ ዘለዎም ሰባት ክለዓሉ ከለዉሲ፣ ንኣምላኽ ተሓጒስና ክብሪ ንሃቦ። እኳ ደኣ ነቲ ጽቡቕ ነቕንኣዮ እሞ፣ ከምኡ ተቐቢልና ንሕና ከምኡ ክንገብር ድማ ሃረር ንበል። እግዚኣብሔር ተመስገነ ይኹን። ወሸለ፣ ወሸለ ኩሉ ሰብ፣ ወሸለ ኩሉ ሰብ ፈዋሲ እንተዝኸውን፣ ወሸለ ኩሉ ሰብ ነቢይ እንተዝኸውን፣ ወሸለ ኩሉ ሰብ ምግላጽ እንተዝህልዎ፣ ምልላይ መናፍስቲ እንተዝህልዎ፣ ካብ ኢድ ኣጋንንቲ፣ ካብ መርገም ዘናግፍ ሰብ ተስዩ። እግዚኣብሔር ተመስገነ ይኹን። እዚ ኣሕዋተይ፣ ልቢ ኣምላኽ ዘለና ሰብ እንተ ደኣ ኮይንና፣ ምስ ኣምላኽ ኮይንና ንዕየ እምበር፣ ኣንጻር ኣምላኽ ክንዓይ ክንርከብ እሞ ሰይጣን ዝጥቀመልና ከይንኸውን ክንፈርህ ይግባአና። ኣብ ያዕቆብ ምዕራፍ 4፣ መልእኽቲ ያዕቆብ ምዕራፍ 4 ካብ 1 እስካብ 10 ኣንብብዎ። ኣብ ንሓደድኩም ቅንኣት፣ ቅንእን ባእስን ካበይ እዩ ዝመጽእ ዘሎ? ካብቲ ኣብ ኣካላትኩም ዘሎ ዝዋጋእ ስጋዊ ትምኒትኩም ዶ ኣይኮነን? ትቐትሉ፣ ትቐንኡ። እንታይ እሞ ትልምኑ ኢኹም ከዓ እግዚኣብሔር ሃበኒ ኢልኩም፣ ግን ብፍትወት ስጋኹም ንውዳሴ ኸንቱ ስለ ትልምኑ ኣይትቕበሉን እዩ። እዚ ካብ ዓለም እዩ። እምበኣር ንኣምላኽ ተገዝእዎ፣ ንዲያብሎስ ተጻረርዎ፣ ንሱ ካባኻትኩም ክሃድም ኢልዎ። ጸጋ ንትሑታት እዩ ዝህብ ኣምላኽ እምበር ንቐናኣት ኣይኮነን። ክሳዕ እቲ ኣባና ዘሕደሮ መንፈስ ናይ ሰይጣን ቅንኢ የብሉን። እቲ ኣባና ዘሕደሮ መንፈስ ክሳዕ ቅንኢ ዶ ሃረር ይብል እዩ ኢሉ ኣብኡ ተዛሪቡ ኣሎ። እምበኣር ንኣምላኽ ንገዛእዮ እሞ ሽዑ ንዲያብሎስ ንጻረሮ፣ ንሱ ካባታትና ክሃድም እዩ። ናብ ኣምላኽ ንቕረቦ፣ ንሱ ድማ ክቐርበና እዩ። ንሱ ኣምላኽና እዩ እሞ ንጽቡቕ ክንቀንእ ኣምላኽ ይደሊ። ኣነ እውን ኢለኩም ኣለኹ፣ ብብዙሕ ነገር ናይ እግዚኣብሔር ጸጋ ኣብ ቅዱሳን ክዓይ፣ ኣብ ኣገልገልቲ ኣምላኽ ክዓይ፣ ንህዝቦም ንበረኸት ክኾኑ ክርኢ ከለኹ ብጣዕሚ ብጣዕሚ እየ ዝሕጎስ። ብጣዕሚ ብጣዕሚ ከዓ ይቐንእ። መዓስ ኢኻ ጎይታ ኣብ ኣሕዋትና ክትገብሮ እየ ዝብል። እግዚኣብሔር ተመስገን ይኹን። እኳ ደኣ ሰባት ክትስኡ ከለዉ ጸጋ ዘለዎም ሰባት ቦዝኦም ሒዝካ ኺድ እዩ ዝመጸኒ። እግዚኣብሔር ተመስገን ይኹን። እዚ ኣምላኽ ምስክረ ይዛረብ ኣሎ። ስለዚ ልብኹም ጥዑይ ይኹን፣ ልብኺ ጥዑይ ይኹን ይብለኩም ኣሎ። እምበኣር ነቶም ዝቐንኡሎም ግን በዓል ሙሴ፣ በዓል ዳዊት፣ በዓል ኢየሱስ፣ በዓል ጴጥሮስ፣ ጳውሎስ እንታይ ገይሮም? ናብ ኣምላኽ ነገሮም ኣሕሊፎም ሂቦም ክማጎቱ ከለዉ ኣይትሪኦምን ኢኻ። ኣብ ዘኍልቍ ምዕራፍ 12 ሙሴ ዓቃል ነበረ ይብለና መጽሓፍ ቅዱስ። ኣብ ልዕሊ ምድሪ ካብ ዘለዉ ሰባት ሙሴ ዓቃል ነበረ ማለት፣ ዓቃል ማለት ካልኦት ክገብሩለይ እዮም ኢሉ ርእሱ ዘህድእ ማለት እዩ። ንኣብነት ቆልዓ ዓቕሊ እዩ ዝገብር፣ ኣዲኡ ስጋዕ ነገር ትውድኣሉ ዓቕሚ ስለ ዘይብሉ። ስለዚ ዓቕምና እግዚኣብሔር እንተ ደኣ ኮይኑሲ ነቶም ዝቐንኡልና ብህልኽ ኣብ ህልኽ ክንኣቱ ዘይኮነሲ ነቲ እኩይ ኣይትቃጸጾ ተባሂሉ ተጻሒፉ ኣሎ እሞ እግዚኣብሔር ዝማጎት ኣምላኽ ስለ ዝኾነ ጉዳይና ደኣ ንግበር፣ ርእስና ክንረስሕ ከይንርከብሲ፣ መንፈስና ከነባላሹ ከይንርከብሲ ጉዳይና ንዕየ ከም ዘይፈለጥና ንኹን። ምስ ተጻረርዎ ቅድሚ ምብልሻው ሳኦል እዚ ዶ ንዓና ከድሕነና ኢሎም መሰላገጽሉ ከም ዘይሰምዐ ኾነ እዩ ዝብለና ኣብ ቀዳማይ ሳሙኤል ምዕራፍ 10 መወዳእታ ቁጽሪ። እምበኣር ጎይታ የሱስ ፈሪሳውያን እናቐንእሉ ንሱ ግን ተግባሩ ይገብር ነይሩ። ጴጥሮስ እናቐንእሉ እግዚኣብሔር ክማጎተሉን መልኣኽ እግዚኣብሔር ድማ ካብ ቤት ማእሰርቲ ከውፅኦ ከሎ ኢና ንርኢ። ጳውሎስ እንተቐንእሉ ንሱ ግን ኣገልግሎቱ ኣይሓደገን፣ መንፈሱ ከዓ ኣየባላሸወን። እግዚኣብሔር ተመስገነ ይኹን። ብኣምላኽ ዝተፀዋዕካ እንተኾይንካ ይብል ኣለኹ። ብዘናእሱኻን ብዝቐንኡልካን ስለ ርእስኻ ኣይትጣበቕ። ነቲ ዝፀዋዓካ ጥራይ እሙን ኩን፣ ንሱ ባዕሉ ስለ ርእሱ ክጣበቕ እዩ። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ ስለምንታይ ስለ ርእሲ፣ ክብረት ርእስና ንቐንእ ኣብ ልዕሊ ሰባት? ኣብ ገላትያ መንብብዎ፣ እዚ ብርሃን ክኾነኩም። ገላትያ ምዕራፍ 5 ካብ 24 ክሳብ 26 ኣንብብዎ። እቶም ናይ ክርስቶስ ዘበሉ ንስግኦም ምስናይ ፍትወቱን ትምኒቱን፣ ምስናይ ፍትወቱን ትምኒቱን ሰቒሎም እዮም። ገለ ክትከውን ኣይትመነ፣ ብዝኾኑ ከዓ ኣይትቕናእ። እቲ ክትኮኖ ዝግባኣካ እዚ እግዚኣብሔር ኣብ ቤቱ በታ ዝሃበካ እሙን ኮይንካ ጥራይ ኣገልግል። ህይወት ብመንፈስ እንተልያትናስ ብመንፈስ ከዓ ንመላለስ። ንሓደድና ብምቅንናእን ብምትሕርራቕንሲ ውዳሴ ኸንቱ ኣይንድለ ይብለን። ናእዳ እንደሊ እንተኾይንና ክንፍለጥ ሰባት ጉጅለ ንፈጥር እንተ ደኣ ኮይንና ንሕና ምስ ሰይጣን ኮይንና ንቤት ኣምላኽ ነፍርስ ኣለና፣ ንመንፈስ ቅዱስ ከዓ ንሕዝን ኣለና። እሞ እዛ ትምህርቲ እዚኣ ሎሚ ብርሃን ትኹንኩም። ቅንኣት ዓመፅቲ ኣብ ልዕሊ ኣገልገልቲ ኣምላኽ፣ ቅንኣት ኣብ ንሓድሕድና ክርሕቕ እዩ ዘለዎ። ንሓደድና ደኣ ንደጋገፍ፣ ንሓደ ደኣ እቲ ሓደ ነቲ ሓደ ይህነጾ፣ ንሓደድና ደኣ ንመዓዓብ፣ ንሓደድና ደኣ ንጸላለ፣ ንሓደድና ደኣ ንባራረኽ፣ ንሓደድና ደኣ ስለቲ ኣምላኽ ዝገበሮ ንኣምላኽ ክብሪ ንሃብ፣ ንሓድሕድና ኸዓ ጽቡቕ ንመነ። ትምኒት ጻድቃን ሰናይ እዩ። ኣብ ሳልሳይ መልእኽቲ ዮሃንስ ንጋይዮስ ከምቲ ነብስኻ ጥዓየ ብኹሉ ድሓን ክትህሉ ክትጥዒ እምነየልካ ኣለኹ ክብሎ ከሎ ኢና ንርኢ። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ እዚ ዘንበብናዮ ጽሑፋት ርኢኹሞ ዘለኹም? ክትወዳደሩ ክትብሉ ኣብ ጸድፊ ከይትኣትዉ ተጠንቀቑ። እቶም ብስጋ ንኽብረት ዝደልዩ ሰባት ኣብ ካልኣይ ቆሮንጦስ ምዕራፍ 10 ካብ 12 ኣንብብዎ። ክወዳደሩ ክብሉ ጸረ ጳውሎስ ኮይኖም ተረኺቦም እዮም። እንደገና ኣብ ምዕራፍ 12 ረኣይዎ። እንተ ደኣ ሰብ ተጸልም ኮይንካ፣ ሰብ ተጸልሚ ኮይንኪ፣ በቲ ጽቡቕ ዝገብርዎን ዘገልግልዎን ንስኻ ከይተረዳእካ፣ ከይተረዳእኪ፣ ከይተረዳእና ኣብ ናይ ሰይጣን ዓንኬል ኣቲና ከም ዘለና ፈሊጥና ሎሚ ተነሲሕና ብጽቡቕ ናይ ኣሕዋትና ከነመስግንን ንኣምላኽ ክንባርኽን ንሕና ድማ ከምኡ ጽቡቕ ተቐቢልናን ተመሊእናን ንኻልኦት ንበረኸት ክንከውን ንመነ። እዚ ድማ መን ጽቡቕ ፍቓዱ ኣምላኽ ክገብሮ እዩ። ንሱ ገግዲኡ ዝመቅል መንፈስ ቅዱስ ኣብ ቀዳማይ ቆሮንቶስ ግዴና ክመቕለና እዩ። ስለዚ በቲ ዝሃበና ጸጋ እሙናት ኮይንና ነገልግል። ኣይንቕናእ። ዝወደሓንኩም ጎይታ ይባርኩም። የሱስ።